በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ታሪክ ጻድቅት ቅድስት ማርያም ግብፃዊት። ቅድስት ማርያም ግብፃዊት ሃገረ ትውልዳ ግብፂ እዩ። ብመ ማርታ ዓብይ ጾም ወይ ከዓ ጾም 40 ኣብቲ ኣብ ከባቢ ሩባ ዮርዳኖስ ዝርከብ ገዳም ዝርከቡ መነኮሳት መዝሙር እናዘመሩ ሩባ ዮርዳኖስ ኣቋሪፆም ኣብ ናይ ዮርዳኖስ በረኻታት እቲ ሓደ ነቲ ሓደ ብዘይሪኦ ወገን ወይ ከዓ ሸነኽ ብርሕቐት ፋሕ ብምባል ሙሉእ ጾም 40 ንፈጣሪኦም ጥራይ እናዘከሩ ንኽነብሩ ኮኸብ ገዳሞም ይመፁ። ኣብቲ በረኻ ጸኒሖም ሆሳኢና ምስ ኮነ ናብ ገዳሞም ይምለሱ። ካብዞም ዝተጠቐሱ ዓበይቲ ሓደ ኣባ ዘሲማ ካባይ ዝበለፁ ናይ ብሕታውና ዘለዎም ኣነ ዘይበፃሕኽዎ ናይ ብሕታውና ህይወት ዘርእየኒ ዶ ኮን ይህሉ ይኸውን ብዝብል ናይ ትዕቢት ሓሳብ እናተመላለሱ ናብቲ ውሽጢ በረኻ ኣርሒቑ ከደ። ናይ እግዚኣብሔር መልኣክ ብሃንደበት ተገሊጹ ንርእሱ ንኡስ ወይ ትሑት ገይሩ ናብ ዘርኢ ኩነታት እዋናዊ ከባብን ወሰዶ። ኣብ ጉዕዝኡ ኣብ መበል 20 መዓልቲ ኣብ ዝጽልየሉ እዋን ሰብ ዝመስል ነዊሕ ግራጭ ፀጉሪ ዘለዎ ነገር ረአየ። ሓተፍተፍ ወይ እውን መንፈስ ናይ ሰይጣን ምትሓት እዩ እናበለ ሓሰበ። ብድሕሪኡ ዕርቀቱ ዝኾነ ናይ ሰብነቱ ቆርበት ብሓዊ ከም ዝተለብለበ ብሃሩር ብፀሓይ ዝፀለመ ናይ ሰብ ኣካል ምዃኑ ተረዲኡ ካብቶም ኣብ በረኻ ዮርዳኖስ ዝነበሩ ቅዱሳን ባህታውያን ንሓደ ንምርካብ ልቡ ባህ ኢልዎ ርኢ ኣበለ። ናብቲ ሰብ ጎዩ እቲ ሰብ ግና ካብኡ ሃደመ። ዘይረኽቦ ምዃኑ ምስ ፈለጠ ኦ ናይ እግዚኣብሔር ኣገልጋሊ ስለምንታይ ኢኻ ካባይ እትሃድም ዘለኻ? ብጃኻ ስለ እግዚኣብሔር ፀንሐኒ። ካብ ሰማይ ዘሎ ሽማግለ ስለምንታይ ትሃድም በሎ። ከምዚ ምስ በለ እቲ ዝሃድም ዝነበረ ሰብ ኣብቲ ኣብኡ ዝነበረ ኣግዋሕ ከም ዝኣተዉ ኮይኑ ተረኣዮ። ዘሲማ ከም ሓደ ህፃን ተንበርኪኹ በኸየ። ንሱ እቲ ዝሃድም ዝነበረ ሰብ ኣቦይ ዘሲማ ምእንታ ጎይታይ ኢየሱስ ክርስቶስ ኢልካ የቕረበለለይ። ኣነ ጓል ኣንስተይቲ ስለ ዝኾንኩ ከምኡ እውን ክዳን ስለዘይብለይ ናባኻ ክመጽእ ኣይክእልን እየ። እቲ ካባኻ ደርብየለይ እሞ ንዕኡ ተኸዲነ ክመጸካ በለቶ። ንሱ እውን ስለ ዝተረድኣ ከምኡ እውን ብስሙ ስለ ዝፀውዐቶ ተደኒቑ ንዓ ነቲ ካብኡ ሰንዲዩ ምስ ሃባ ተኸዲና ናብኡ መፂያ። ኣነ ሓንቲ ሓጢኣተኛ ጓል ኣንስተይቲ ዝኾንኩ ንዓይ ንምርኣይ ንምንታይ ኣድልየካ? ካባይ ምምሃርን ምስማዕን ትደሊ ነገር ኣሎ ድዩ በለቶ። ዘሲማ ኣብ መሬት ተደፊኡ ንኽትባርኾ ለመና። ንሳ ግና ኣብ ቅድሚኡ ተንበርኪኻ ኣቦይ ዘሲማ ካህን ስለ ዝኾንካ ንብዙሕ እዋናት መስዋዕቲ ትቀርብ ክትፈትት ዝነበርካ ስለ ዝኾንካ ንስኻ ኢኻ ንዓይ ክትባርኸኒ ዝግባእ በለቶ። ንሱ ግና ብንምዓት ኦ ዘኽብረኪ ቅድስቲ ንስኺ ንዓለም ዝሙትኪ ምዃንኪ ርኢ ኣለኹ። ቅድሚ ሕጂ ኣይረኣኽንን ከይፈለጥክኒ ብስመይ ፀዊዕኽኒ ካህን ምዃነይ ፈሊጥክኒ ኢኺ እሞ እግዚኣብሔር ዘድንቕ ጸጋ ሂበካ ኣሎ። ስለዚ ምእንታ እግዚኣብሔር ኢልኪ በረከትኪ ክተካፍለኒ ክትጽልይለይ ንእደሊ ኣለኹ በላ። ከምዚ እናበለ ክልምና ኣብ ዝተዛረበሉ እዋን ልዑል እግዚኣብሔር ድሕነት ደቂ ሰባት ሓሳብ ዝጥንቅቕ ዝተመስገነ ይኹን ክትብል ተገደደት። ንሱ ኣሜን ይኹነለይ በላ። ቃል ትሕትናኣ ብኸምዚ ዝስዕብ ገለጸሉ። ንዓይ ብኹሉ ድኻ ዝኾንኩ ጓል ኣንስተይቲ ንምርኣይሲ ንምንታይ መጺኻ በለቶ። ኣስዕብ ብዛዕባ ህዝቢ ክርስትያን ሓላዊትን ብዛዕባ ነገስታት ሕቶታት ቅዱስ ዘሲማስ እውን ኦ ቅድስቲ ኣዶ ብናትኪ ጸሎት ክርስቶስ ንኹሉ ሰላም ሂቡ እዩ። ኣነ እውን ንስኺ ምእንታ ኩሉ ዓለም ክትጽሊ ምእንታ ሓጣን እውን ክትጽሊ እልምነኪ
ዘለኹ በላ። ቅድስቲ ማርያም ግብፃዊት ንስኻ ካህን ብምዃንካ ደኣ ምእንታይ ዓለምን ጸሊ ድሕሪ ብምባል ትእዛዛት ምዃኑ ስለ ዝደሊ ንዝኣዘዝካኒ ብሓጎስ ክፍጽም እየ ኢላ ገጻ ናብ ምብራቕ ኣቢላ ዒንታ ናብ ሰማይ ኣቕኒዓ ኣእዳዋ ዘርጊሓ ንነዊሕ ግዜ ጸለየት። ቅዱስ ዘሲማስ ምትሓት ከይኸውን ኢሉ ሓሳቡ ሽዑ ንሳ ናብኡ መፅያ ወይ ከዓ ቀሪባ ኣተንስኦቶ። ዘሲማስ ኣቦይ እግዚኣብሔር ካብ ኢድ ሳጥናኤል ካብ መፃወዲኡ ይሕልወና። ንሱ ምሳና ዘለዎ ኩናት ጽኑዕ እዩ እሞ ኢላ ኣማዕቲባ። ቅዱስ ዘሲማስ ነዚ ርኡ ሰሚዑን ብኸመይ ናብዚ በረኻ ከም ዝመፀትን ታሪክ ሂወታ ንኽትነግሮን ለመና። ምእንታ መድኃኔ ዓለም ክርስቶስ ኢልኪ ከይሓባኺ ነቲ ሓቂ ንገርኒ ክትነግርኒ ከለኸ ከዓ ንውዳሴ ኮንቲ ኢልክ ዘይኮነስ ንዓይ ሓጥኣት ዘይግብአኒ ነቲ ሓቂ ንመረዳእ ናይ እግዚኣብሔር ጽቡቕ ስራሕ ምእንታ ክገልጽ እዩ ናብዚ በረኻ ዝመርሐኒ። ንስኻ እተገልግሎ እግዚኣብሔር ናትካ ህይወት ንኸርእየኒ ዝፈቐደ ንኽተቃወመኒ ኣይግባእን እዩ በላ። ሽዑ ቅድስቲ ማርያም ግብፃዊት ኣቦይ ነቲ ኣጸያፊ ህይወት ክነግረካ ብጣዕሚ እዩ ዘሕፍረኒ። ከምዚ ንስኻ እትምግበኒ ኣይኮንኩን ግና ታሪኸይ ብምስማዕኻ ከምቲ ሰብ ካብ ክፉእ ኣራዊት ዝሃድም ካባይ ክትሃድም ኢኻ ንኽትሰምዖ እውን ኣይትደልን ኮይኑ ግና ከየቋረጽካ ምእንታይ ጸሊ ኩሉ ነገር ህይወተይ ከዓ ክነግረካ እየ በለቶ። ብድሕሪኡ ንብዓት ካብ ዓይና እናደረዘት ታሪክ ዝነገረቶ መሬት ሃገር ትውልደይ ግብፂ እዩ። ጓል 12 ዓመት ከለኹ ንስድራይ ገዲፈ ናብ እስክንደርያ ብምኻድ ካብቲ ግቡእ ክብሪ ደቂ ኣንስትዮ ክብረይ ኣጥፋእኹ። ቀፂለ ፍቅሪ ዝሙት ሓደረኒ ካብቲ ናይ ሓጢኣት ዝነበረ ብዝርዝር ገለ ቁርብ ክነግረካ። ጓል 17 ዓመት ምስ ኮንኩ ንሰባት ዝቃጽል ናይ ሓጥኣት ሓዊ ኮይኑ ንብዙሓት ኣስሓቲ ገንዘብ ክበኪ ምስ ዝብሉኒ ገንዘብ ኣይቅበልን ነበርኩ። ብኣምላኾም እምነት ኣይነበረንን። ኩሉ ከም ድሌተይ ይፍጽም ነበርኩ። ዝኾነ ይኹን ንዓይ ዝከላኸል ኮይኑ ኣይስምዐንን ነበረ። ካብ መዓልትታት ሓደ መዓልቲ ለባውያን ግብፃውያን ብታህዋክ ናብ ባሕሪ ክኸድ ረኣዩ። ናበይ ከም ትኸድ ምስ ሓተትክዎም ናብቲ ናይ ክቡር መስቀል በዓል ኣብ ኢየሩሳሌም ከኽብሩ ምዃኖም እቲ መዓልቲ እውን ከም ዝቐረበ ነጊሮምኒ። ኣብዚ እዋንዚ ኣነ እውን ብዛዕባ ፍትወት ከም ዝረከብ ፈሊጠ ምሳቶም ብሓባር ንኽኸይድ ወሰንኩ። ንጉዕዘይ ይኹን ንምግበይ ዘካፍሎ ገንዘብ ኣይነበረንን ግና ሰብነተይ ኣጋጊዮም ብኡ እውን ብዙሓት ናይ ሰይጣን መንፈንጠርያ ኮይኑ ክግንዮም ከም ዝኽእል እናሃርኩ እዛረብ ነበርኩ። ካብ ኣፍ ደገ ቤተ ክርስቲያን ኣብ መወዳእታ ብጣዕሚ ብዙሕ ተሳለምቲ ኣብ ልዕሊ ናይ ጎይታ መቓብር ናብ ዝተሰርሐት ቤተ ክርስቲያን ክኸዱ ረኣኹ። ከይዶም እንታይ ከም ዝገብሩ ንኽርኢ ሓሳብኩ እናተዳፋእኹ ናብቲ ኣፍ ደገ ይኣቱ ምስ ዝነበሩ ንኽኣቱ ፈተንኩ። ይኹን እምበር ካብቲ ኣፍ ደገ ብሃንደበት ንድሕሪት ሓደ ሓይሊ ክደፍአኒ ተፈለጠኒ። ካልኦት ሰባት ግና ኩሎም ብቐሊሉ ይኣትዉ ነበሩ። ኣነ ግና ናብቲ ቤተ ክርስቲያን ክኣቱ ኣይከኣልኩን። ዝኾነ ሓይሊ ንድሕሪት ከም ዝመልሰኒ ይደፍአኒ ከም ዘሎ እውን ተረድአኒ። ኣብ ማርታ ብውሽጢ ሰሓቕ እዝስ ስለ ዝደኸምኩ ወይም ጓል ኣንስተይቲ ብምዃነይ ድኽምቲ ስለ ዝኾንኩ እዩ ዝኸውን ኢለ ሓሰብኩ። ንኻልኣይ ግዜ እውን ብዝኸኣለኒ ፈቲነ ይኹን እምበር ክኣቱ ስለ ዘይከኣልኩ ኣብቲ ኣፍ ደገ ጠጠው በልኩ። ንሳልሳይ ግዜ ንራብዓይ ድሕሪ ምፍታነይ ሓይሊ ተወደአኒ። ሕልፍ ኢለ ክኸይድ ኣብ ጥቓ ኣፍ ደገ ደው በልኩ። ኣፍ ልበይ እናወቃዕኹ ከዓ በኸኹ። ካብ ሓዘነይ ዝተልዓለ ንምንታይ እየ ዘይኣቱ ዘለኹ? ንኸይኣቱ ዝኸልክለኒ ዘሎ መን እዩ? ብዙሕ ሓጢኣት እዩ
ኢላ ኣብቲ ኣፍ ደገ ናይ ቅድስት ድንግል ማርያም ስእሊ ረኣኹ። ስነ ግርማ ጽቡቕን ምስ ረኣኹ ዝሓለፈ ኃጢአተይ ኣብ ቅድሚ ዓይነይ ተነጺሩ ተርኣየኒ። ኣነ ብዝገበርክዎ ሓፊረ በደለይ እውን ኣጨነቐኒ። ድሕሪ ኣብ ትሕቲ ስእሊ ተደፊአ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይቕጽ